أمل العالم بمخان مدباتنا أم كتتال تركبو زخبركم من زخبركن انتخاتلتنا نلومي سلستن حاسة زبلنا يوم حصرتن أوانا زيناتات حزنا لكم اتسينا لنا نختكتاتولنا دما بخبرنا عدم سراوي سرعت بلصقنا بدوب السودان بمتقعتي درون كبي سعرات انكساران تغوناصيفو ابتن دو حيوان وطر سفين وصن حدوب السودان ايثيوبيان بفلي كباب برخي تستبهال استراتيجيو بوتا سراوي سرعت بلصقنا نامري السودان لمتاواب زغبره فتنه بمتقعتي درون السودان كبيد كسارا خمز وردو تغليصو بمسرت كاب تخبابي زوطو صبصبات ات سراوت ناب سميناو كوردفان گصنو مسغام سغومتياو جمرل لوان حيلتات مكلخال السودان بستوها دمت قعتي درون نمنقسقاسهم كم زفشلو تفليطلهم ابزي صعق دبدابزي بوزحات ابالات سراويت بلصقنا كم استقتلن زقوسلون بتوسخ دم عبيتنا يوق مكايننا صارن كم زعانو تحبيرو ازو تدراو قچت زي زلعال زلو منግስት ኢትዮጵያ ነቲ ምስራዊ ሱዳን ዝዋጋ ዘሎ ኃይል ቅልጥፍ ደገፍ ወታደራዊ ሓገዝን መተሓላለፍ ባይታን ይሂባሎ ዝብል ክሲ ኣብዛሃሎ እዋን እዩ እቲ መጥቃዕቲ ነቲ በተዘዋዋር መንገድን ኃይልታት አርኤስኤፍ ንምሕጋዝ ዘዓለምና ኢትዮጵያ ፈተነ ንምብር አንስተ ገበረ ስጉምት ምዃኑ ተንተንቲ ገልጹ ሰራዊት ሱዳን በወገኑ መሬት ሱዳን ተቆጻጽርና ለና ዝብል ብሸነኽ ኢትዮጵያ ዝነፈሰ ወራ ሓሶት ምዃኑ ብምግላጽ ኩሉ ቲና መሬቶም ሰገረ ኃይል ተደምሲሱ ወይ ድማ ተመሊሱ ከም ዝሃደመ አረጋጊጸሎ እዚ ፍጻመ አመንጎ ክልቲአን ሃገራት ዘሎ ዝምድና ዝያዳ ከም ዘበላሽዎ ዝተፈርሐ ኮይኑ ኣብ ዘዋቀርና አፍሪቃ ዘሎ ናይ ጸጥታ ስጋት ድማ ናብ ዝለዓለ ደረጃ ሰጊረሎ ሱዳን ኣብ ላዕላውነታ መሬት ንዝመጽ ዝኾነ ይኹን ወታደራዊ ምንቅስቃስ ብትሪ ከምቲ ምክት ድማ እቲ ዜና መንግስት ትግራይ ግንባር ምዕራብ ትግራይ ብዛዕባ ዘሎ ኩነታት መግለጺ ሂቡ ቢሮ ጉዳያት ኮሙኒኬሽን ትግራይ ብዛዕባቲ ኣብዚ ሕጅዋን ዘሎ ኩነታት ኣብ ዝሃው ዕላው መግለጺ እቲ ጆኖሳይዳዊ ዝበሎ ስርዓት ብልጽግና ኣብ ከባቢ ሸረሪና ምዕራብ ትግራይ ብልዕሊ ሓይልታት ጸጥታ ትግራይ ቆልዑ ወታደራዊ መጥቃዕቲ ከም ዝኸፈተ ኣፍሊጠሎ ኣብዚ መጥቃዕቲ ብመሐመድ ሐምዳን ዳጋሎ ዝምራሕ ኃይል ህጹጽ ደገፍ ሱዳን አርኤስኤፍ ሓዊሱ ካልኦት ኣብቲ ከባቢ ዝንቀሳቐሱ ዕጡቋት ጉጅለታት እውን ተሳቲፎም እዮም እቲ መንግስት መግለጺው ካብ ንጎስ ካብ ድሕሪ ቀትሪ ብዝተፈላለየ አጋር ሰራዊትን ኃይል አየርን ዝተሰነየ መጥቃዕቲ እንዳካየደውን ኃይልታት ጸጥታ ትግራይ ነቲ መጥቃዕቲ ብምፍሻል ንድሌት እቲ ስርዓት ኣምኪኖም ወዮም በቲ ዝተኻየደ መጥቃዕቲ ምኽንያት ኣብ ልዕልቲ ዘጥቅዕ ዝነበረ ኃይሊ ልዑል ክሳራ ከም ዝበጽሐን ካብ ምዕራብ ትግራይ እስካብ ጎንደር ዘለዎ ማእከላት ሕክምና ብቁስላት ወታደራት ከም ዝመልኡን እቲ መግለጺ የርድም ብተወሳኺ ስርዓት ነዚ ክሳራ ንምሕባእ ብርክት ዝበሉ ቁስላት ብነፈርቲ ናብ ካልኦት ከባብታት ሃገር ይጓዓዝ ኣሎ ህዝብ ትግራይ ህልውን እንድሕነቱን ንምክልኻል ሙሉ መሰል ከም ዘለዎ ዘገንዘበ እቲ መግለጺ እቲ ስርዓት ኣብ ካልኦት ግንባራት ተማሳሳሊ መጥቃዕቲ ክፍጽም ስለዝኽእል ነዚ ዘይፍትሓዊ መጥቃዕቲ በሓድነት ተሳውዩ በትግራይ ሰራዊት ላይ ግልጽ ውጊያ መክፈቱ ይታወቃል። በውጊያው ላይ የሱዳን ፈጥኖ ደራሽ ኃይል በመባል የሚታወቀውን በመሐመድ ሐምዳን ዳጋሎ ሐሚቲ የሚመራው ታጣቂ ኃይልና ከአካባቢው ተገደው የተሰባሰቡ ታጣቂዎችም የተሳተፉ ሲሆን የጄኖሳይዳዊ አምባገነን የብልጽግና ቅጥረኛ ሰራዊት በመንጋ ተሰባስቦ አሉኝ የሚላቸው ሁሉም የአየርና የምድር ኃይል ተጠቅሞ ከንጋት ጀምሮ እስከ አመሻሽ ላይ ተደጋጋሚ ጥቃቶች ለማካሄድ ሞክረዋል። ይሁን እንጂ ፍትሃዊ ዓላማን ግቦ የሰማዕታት አደራ አልክድም ያለው ጀግናው የትግራይ ሰራዊት ተንደርድሮ ለመጣው ወራሪ በመመከት የጠላት ህልም ማክሸፍ ችሏል። በመሆኑም ጀግናው ሰራዊታችን ዛሬም እንደ ትናንቱ በጀግንነት የሚወሳ ለታሪክ የሚሰነድ የሚያኮራና ተአምራዊ ጀግንነት ሽርክና ሱዳንን ኤርትራን ንርጋት ቀርና አፍሪቃን ቀይሕ ባሕርን ወሳን ተራ ኣለዎ ኣብ ኤርትራ አምባሳደር ሱዳን ዝኾኑ ኦሳማ አሕመድ ዓብደልባሪ استراتيجياዊ ሽርክና ሱዳንን ኤርትራን ንርጋት ዞባ ቀርና አፍሪቃን ቀይሕ ባሕርን ዓብይ ግደ ከም ዘለዎ ገሊጾም እቶም አምባሳደር ሎሚ ኣብ ዘውፅዎ ነዊሕ ጽሑፍ ነቲ ኣብ መንጎ ክልቲአን ሃገራት ዘሎ ጥቡቅ ርክብን ረብሓታቱን ኣጉሊሖም ኣቕሪቦም ኣለው ኣብ ጋዜጣ ሱዳን ሆራይዘን ኣብ ዝተፈረ ጽሑፎም ቀይሕ ባሕርን ቀርና አፍሪቃን ኣብ ዝእዋን ብሰንኪ ቅልጥፍ ለውጢ ጂኦፖለቲካ منقسقاس مراخب مسمر قرب هابت ندادن تفتراو هابت ناب ዝግበር ውድድር ኣብ ወሳኒ ምዕራፍ ይርከቡ ብምባል ገሊጾም ብምቕጻል ካብ ተራዘባው ሽርክና ወጻኢ ዝሰፍሐ ሰላም ድሕነትን ነባር ርግኣትን ዕላማ ዝገበረ استراتيجياዊ ኪዳን ከም ዘድሊ ኣረድዮም ካብዚ ብምብጋስ እቲ ኣብ መንጎ ሱዳንን ኤርትራን ዘሎ استراتيجياዊ ሽርክና ርግኣት ዘሎ ዘባው ሚዛን ሓይሊ ንኽህሉ ዓብይ መሰረት ይዝበሉ ኣምባሳደር ኦሳማ ክልቲአን ሃገራት ኣብ ቀይሕ ባሕርን ቀርና ኣፍሪቃን ናይ ሓባር ረብሓ ከም ዘለዎን ኣገንዚቦም
ኣምባሳደር ኦሳማ ጽሕፎም ከም ዝገለጽዎ ሱዳን ብወግን ገማግም ቂሕ ባሕረ ቢላ ንሰሜን ኣፍሪቃ ምስ ምብራቕን ማእከላይ ኣፍሪቃ ተላግብ ድልድል እያ ብተወሳኺ ብዘለዋ ናይ ሕርሻ ማይን መዓድንን ሃብቲ ኣብቲ ዞባ ከም ዓብዪ ሞተር ልምዓት ኮይና ክተግልግል ትኽእል እያ በቲ ካልእ ሸነኽ ድማ ኤርትራ ኣብ ቂሕ ባሕር ዘለዋ ፍሉይ ጂኦግራፍያዊ ኣቀማምጣ ሰፊሕ ገማግም ባሕርን ተስፋ ዝወሃቦም ወደባትን ዝወነነት ሃገር እያ ብምዃን ድማ ዘረቑሒታት እዚ ንኢኮኖምያዊ ውህደት ይኹን ንርግኣት ፖለቲካት ዞባ ከም ዓንድታት ኮይኖም ከገልግሉ ከም ዝኽእሉ ብምጥቃስ ክልቲአን ሃገራት ነባሪ ዝኾነ ነዊሕ ራእይ ዝሰነቐን እስትራቴጂያዊ ሽርክና ከም ዝመስረታ ኣረዲኦም ኣብ መንጎ ህዝብታት ትግራይን ኤርትራን ዘሎ ምሕዝነት ተጠናኺሩ ክቕፅል ከም ዝግባእ ተገሊጹ ኣብ መንጎ ህዝብታት ትግራይን ኤርትራን ዘሎ ታሪካዊ ምሕዝነት ብዝበለፀ ተጠናኺሩ ክቕፅል ከም ዝግባእ ተሳተፍቲ ዋዕላ ሰላም ኤርትራን ትግራይን ገሊጾም እዚ ዝተገለጸ ጽምዶ ንሰላምን ሓድነትን ህዝቢ ትግራይን ኤርትራን ብዝብል መሪሕ ቃል ኣብ መንጎ ክልቲኦም ኣሕዋት ህዝብታት ዘሎ ምሕዝነት ንምጥንኻር ዝዓለመ መድረኽ ኣብ ወረዳ ጉለመኸዳ ጣብያ ዓዲ ተስፋ ብዝተኻየደሉ እዋን እዩ ኣብቲ መድረኽ ተረኺቦም መልእኽቲ ዘመሓላለፉ ዋና ማሕዳሪ ወረዳ ጉለመኸዳ ኣይተሃፍቶም ባራኺ እቲ ዝተጀመረ ጽምዶ ሰላምን ሓድነትን ህዝብታት ትግራይን ኤርትራን ንምጥንኻር ዝለዓለ እጃም ከም ዘለዎ ብምሕባር ብቐጻልነት ንሰላምን ልምዓትን ክልቲ ኣሕዋት ህዝብታት ንኽጠቅም ብቆራጽነት ከም ዝስራሓሉ ኣፍሊጦም ዋና ማሕዳሪ ዞባ ምብራቕ ኣይተፍስሓ ሃይላይ ብወገኖም ህዝቢ ትግራይን ውድብ ሕወሓትን ኣብ ናጽነት ኤርትራ ጽኑዕ ቅዋም ከም ዝነበሮም ብምዝኽኻር ይኹን እምበር ብሰንኪ ዝነበረ ፖለቲካዊ ክፍተት ክልቲ ህዝቢ ብዙሕ ዋጋ ከም ዝኸፈለ ገሊጾም ድሕሪ ሕጂ ግና እቲ ክህሉ ዝግባእ ነንሕድሕድና ንገብሮ ስምረትን ምትሕግጋዝን እምበር ዳግማይ ነንሕድሕድና ንዋግአሉ ኩነታት ክህሉ ከም ዘይግባእ ኣገንዚቦም ኣመሓዳሪ ንኡስ ዞባ ሰንዓፈ ኣይተ እድሪስ ዓሊ ሽኮር ወዲ ሽኮር ብወገኖም እዞም ክልተ ህዝብታት ተመሳሳሊ ባህሊ ታሪክ ክብርታትን ስልጣነን ዝውንኑ ምዃኖም ብምጥቃስ እቲ መሰረታዊ መትከላትን ዝምድናን ክልቲኦም ህዝብታት ዘይቕየርን ዘለዓለማውን ክኸውን ከም ዝግባእ ኣስሚሮምሉ ኣብቲ ዋዕላ ሰላም ተሳተፍቲ ዝነበሩ ክልቲኦም ህዝብታት ብወገኖም ህዝብታት ትግራይን ኤርትራን ሰፊሕ ሓበራዊ ታሪክን ክብርታትን ዘለዎም ህዝቢ ከም ዝኾኑ ብምግላጽ ሕጂ ተጀሚሩ ዘሎ ህዝቢ ምስ ህዝቢ ዘራኽብ ስራሕቲ ተጠናኺሩ ክቕፅል ከም ዝግባእ ርእይቶኦም ሂቦም እዚ ከምዚ ኢሉ እንከሎ ሓይልታት ምክልኻል ትግራይ ንፈለማ ግዜ መጥቃዕቲ ድሮን ከም ዝፈጸሙ ተገሊጹ እዚ ብዕለት ሓደ ነሓሰ ዝተጀመረ መጥቃዕቲ ኣብ ልዕሊ ሰራዊት ምክልኻል ኢትዮጵያ ዓብዪ ጉድኣት ከም ዘወረደ ጸብጻባት ይሕብሩ እቲ መጥቃዕቲ ዝተፈጸመሉ ብፍላይ ኣብ ግንባር ሸረሪናን ከባቢኡን ኮይኑ እስትራቴጂያዊ ለውጢ ዘምጽእ ምዃኑ ተንተንቲ ይገልጹ ብተወሳኺ እውን ሆስፒታላት ጎንደርን ሕሞራን ብቑሱላት ዓለቕለቕ ኢለን ከም ዘለዋ እቲ ዜና የረጋግጥ ኦገስት 1 ለኢትዮጵያ ሰራዊት ለብልጽግና ሰራዊት የመጀመሪያ ታሪክ ነው። በድሮን የተቀጠቀጠበት ለመጀመሪያ ጊዜ በድሮን የተቀጠቀጠበት ኦገስት 1 ነው ይመዘገባል ማለት ነው። ሌላ Tigray military has conducted drone strikes on the Ethiopian National Defense Force. It is being confirmed to us. How many strikes have been conducted? What has been hit? Were drone strikes precise or not? Were these drones of Tigray military or Eritrean drones or Sudanese drones? Just a little background, you know that I said in last night's live chat that Ethiopian military fired the first shot. Again, I have the same position. ቀዳማይ ሚኒስተር አብይ አሕመድ ምስ ሚድያ ኣብ ዝገበሮ ቃለ ምሕተት እቲ ካብ ኣዋሽ ናብ መቐለ ዝተሓሰበ መስመር ባቡር ኪሳራይ ብምባል ደው ከም ዘበሎ ገሊጹ እቲ ፕሮጀክት 2.6 ቢልዮን ዶላር ዝሓትት ብምዃኑን ብቁጠባዊ መዳይ ዘይዋጽእ ብምዃኑን ከም ዘቋረጸ እዩ ተዛሪቡ 2.6 ቢልዮን ዶላር ብድሩ ደግሞ ጤነኛ የሚባል ብድር አይደለም ኮመርሻል ሎን ነው ከዚህ መቀሌ ከዚህ አስመራም ከዚህ ሞያሌም ባቡር ያስፈልጋል ለኢትዮጵያ በጣም መሰረታዊ ነገር ነው መቼ እና እንዴት የሚለው ግን በጣም ከባድ ጥያቄ ነው አሁን 2.6 ቢሊዮን ዶላር ከዚህ መቀሌ ባቡር ላይ በኮመርሻል ሎን ኢንቨስት አድርገ የምታመላልስበት ምርት ስለሌለ ካለምን ጥርጥር 40-50 ዓመት ኢንቨስትመንቱን አይመልስም እዳ አይከፍልም ኢንቨስትመንት አይመልስም because ከሰራው በኋላ መታንቀሳቀስበት ብዙም ምርት ስለሌለ ማለት ነው
حز ድማ ትግራይ ከይተሰምዐና ብዛዕይነቱ ኣገላለጻ ክንዛርበሉ ኣይንደልን እምበር ስራሕ ጀሚሩ ይክብሉን ህዝብ አምሓራ ከታልል ፈቲኑ ዘሎም የአዋሽ ኮምቦልቻ ሀራ ገበያ የባቡር ፕሮጀክትን በተመለከተ ጠቅላይ ሚኒስትር አብይ አህመድ ከአሚኮ ጋር በነበራቸው ቆይታ ይህንን ተናግረዋል። አብረን እንስማቸው። በሚዲያ ብዙ አልተናገርንም፣ አሁንም ብዙ መናገር አንፈልግም። የራሱ ውስብስብ ጉዳዮች ስላሉት ግን የአዋሽ ኮምቦልቻ ሀራ ገበያ ባቡር ስራ እኮ ጀምረናል። እንዳይነገር ብለን አቆይተን ነው እንጂ ስራውን ጀምረናል። በአመት 2 ዓመት ጊዜ ውስጥ እምርታ እንደሚመጣ ይጠበቃል። ማንናገርበት ምክንያት ስራው ብዙ ውስብስብ ጉዳዮች በውስጡ ስላሉበት አሁን የምንሄድበት መንገድ ሌላ ነገር እንዳይስብ በሚል ሲሰራ ህዝቡ ውጤቱን ያየዋል። አሁንም ሲሰራ በከባቢ ያለ ሰው ያየዋል እና ብዙ መናገር አያስፈልግም ብለን እንጂ ስራውን ጀምረናል። ለመሆኑ ጠቅላይ ሚኒስትሩ ለመናገር ስጋት የሆነባቸው ነገር ምንድነው? እናንተ ግምታችሁን አስተያየት መስጫው ላይ ማስቀመጥ ትችላላችሁ። ካፒቴን ጸጋይ ገብረ መድህን ተሰዊኡ አባል ኮርፖሬሽን ዘራእትን ጥሪትን ኤርትራ ገዲም ተገዳላይ ካፒቴን ጸጋይ ገብረ መድህን ብ30 ሐምለ ኣብ መበል 85 ዓመት ዕድሚኡ ብሕማም ተሰዊኡ ኣብ ወርሒ ለካቲት 1975 ናብ ተጋድሎ ሓርነት ኤርትራ ዝተሰለፈን ኣብ 1986 ናብ ህዝባዊ ግንባር ዝተጸንበረን ተጋዳላይ ጸጋይ ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊት ክፍሊ ህዝብን ኮሚሽን ምስናዕን ድሕርና ጽነት ድማ ኣብ መደበር ተዓሊም ሃገራዊ ኣገልግሎት ሳዋ ኮር 161 ሰሪሕ ዞባ 3 ካብ 2004 እስካብ ዕለተ መስዋዕቱ ድማ ኣብ ኮርፖሬሽን ዘራእትን ጥሪትን ኤርትራ ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስውእ ካፒቴን ጸጋይ ገብረ መድህን በዓል ሓዳርና ብ5 ደቅን እዩ። ስነ ስርዓት ቀውር ድማ ብ31 ሐምለ ፍርቂ መዓልቲ መካነ መቃብር ሓርበኛታት ኣስመራ ተፈጺሙ ኮርፖሬሽን ዘራእትን ጥሪትን ኤርትራ ብመስዋዕቲ ገዲም ተገዳላይ ካፒቴን ጸጋይ ገብረ መድህን ዝተሰሙዐ መሪር ሓዘንና ገለጸ። ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል። እዚ ከምዚ ኢሉ ከሎ ሓይሊ ኣየር ኢትዮጵያ ካብ ሎሚ 3 ነሓሰ ጀሚሩ ካብ ዝኾነ ይኹን ናይ ፀላእ ሓይሊ ንዝፍጸም መጥቃዕቲ ቅጽበታዊ ምላሽ ክህብ ምዃኑ ኣፍሊጡ ሓለቓ ስታፍ ሓይሊ ኣየር ጀነራል ይልማ መርዳሳ ዝሃብዎ መግለጺ ብዘይ ፍቓድ ኢትዮጵያ ናብ ግዛእታ ንዝኣትውን ንላዕላውነት ሃገር ንዝደፍሩን ኣካላት ሓይሊ ኣየር ዘይሕከኽን ዘየዳግምን ስጉምቲ ክወስድ ምዃኑ ኣጠንቂቖም ኣለው። ቤተ መንግስቲ ነበረ ሪፓብሊካን ኣዛዚ ነበረ ብርሃኑ በቀለ ንሱ እዩ ክልተ ኣምቡላንስ ተቃጺልዎ 3 ኦራ ተቃጺልዎ ሓደ ዙዕ 23 ተቃጺልዎ ዝተገጠመላ ፓትሮል ኣብ ፓትሮል ተገጠመ ዙዕ 23 ሰለስተ መዳፍዕ ዝጎታ ትራክተራት ተቃጺለንኦ ዝተማረኸ ንብረቶም ሓደ ኣምቡላንስ ተማሪኽዎም ኣሎ ሓደ ናይ ማይ መጓዓዚት ኦራል ናይ ማይ ኦራልያ ተማሪኻተላ ሓደ ዙዕ 23 ጸዓነ ኦራል ተማሪኽዎም ኣሎ